ገዛይ፣ ሽሻ ሒዝክለይ ጥዑም ዘበን። እቶ ኢለኪ ንገዛይ፣ ሽሻ ሒዝክለይ ጥዑም ዘበን ናጽነት። ድርዒ ዘበን ካብ ዱባይ ክለዓል፣ ዓቐብ ሰማይ ጌርክዮ ዝከኣል። ብርሃን ገጸይ ጌርክኒ ወትሩ ቃል፣ ሃገራዊ ታቦት ዓባይ በዓል። ሻምፓኝ ይከፈት ይቆረስ ሕብስቲ፣ ዓመት ናጽነት ናይ ልደት መዓልቲ። ብሰማያት ይድመቕ ብርሺ መብራህቲ፣ ስእሊ መዓልቲ ኣብ ልበይ ሓወልቲ። ንጅዮባ ዕምባባ ነስኒሳ ምሳይ ተሓጎሳ። ደቂ ኤረይ ምሳይ ተሓጎሱ፣ ሃየ ተነስነሱ። ኣንተም ህዝቢ ኤሪትራ። ኣብርሃም ጆሴፍ። መርሓባ ኢለኪ 91፣ መጺእለይ ኣዲ ሓበን። እተው ኢለኪ ንገዛይ፣ ሽሻ ሒዝክለይ ጥዑም ዘበን። እተው ኢለኪ ንገዛይ፣ ሽሻ ሒዝክለይ ጥዑም ዘበን ናጽነት። ጾም ፈቲሐ ናይ ዘመናት ልጓም፣ ብርከይ ዘኪሐዮ የለን ጉርማይ። ብርሃን የመሰል ኩሉ ኣዳም፣ ተደቢሰ ብቕሳነት ሰላም። ዕድመ ንዓኺ ዘይውዳእ መዋእል፣ ዓመት ንዓመት ልደትኪ ክንጽንብል። ምርኩሰይ ኢኺ ስልጥንቲ ምዕብል። ደበሳይ ጸጋይ። ኣብ መንገደይ ክሓስብ ከስተብል። ወልዱ ገብረኣምላኽ። ንእዮባ ጸጋይ ገብረህይወት። ነስኒሳ ምሳይ ተሓጎሳ። ደቂ ኤረይ ምሳይ ተሓጎሱ፣ ሃየ ተነስነሱ። ዕድመ ንዓኺ ዘይውዳእ መዋእል፣ ዓመት ንዓመት ልደትኪ ክንጽንብል። ሻምፓኝ ይከፈት ይቆረስ ሕብስቲ፣ ሰማያት ይድመቕ ብርሺ መብራህቲ። ንእዮባ ዕምባባ ነስኒሳ ምሳይ ተሓጎሳ። ደቂ ኤረይ ምሳይ ተሓጎሱ። መዓሾ፣ መዓሾ። ሰሎሞን ዓንዶም፣ መሓመድ ዓሊ፣ ባቢ ካሳ፣ ባቢ ካሳ፣ ኢሳቅ ኣብርሃ፣ ተወልደ መሓሪ። ዮሃና ህዝበይ ደጋጊመ ክብል፣ ናይ ውሽጢ ልበይ ሓጎሰይ ከካፍል። ቀንጣጢት ሰላም ጸሓይ ቀትሪ ብርሃን፣ ብስማ ምድሪ የሐድስ ቃል ኪዳን። ንእዮባ ዕምባባ ነስኒሳ ምሳይ ተሓጎሳ። ደቂ ኤረይ ምሳይ ተሓጎሱ፣ ተነስነሱ። ኣስንሰኒ፣ መብራት ሃይለ፣ ሃይለ፣ ቻው፣ ቻው፣ ሳባ ዘርኣይ፣ ሙሉእ መራሒ። ጸሓይ ኣብሪቑ ንስድራ ቤተይ፣ ንኣሽቱ ኣሕዋተይ፣ ኣብ ገዛይ ቤተይ፣ ህይወት ቀደመይ። ኣሰንሰኒ፣ ኣሰንሰኒ፣ እና መጽያ፣ ኣይትሕሽኒ፣ በልዕልፈኒ፣ ኣይትሓዘኒ፣ ወነይ መጺኡ፣ ሳዕስዒሉኒ፣ ዋይላ ትኸይድ፣ ዝብል ትውዕል፣ ልደት ናጽነት፣ ምስ ህዝቢ ትጽምብል። ኣያሌኪ ክቡዳ ወስራይ ኣያሌኪ በለሌት ለልብለኒ ረከፎ ለበሌኪ ሌኮብሳዮ ክነብር ተቃብለኒ። መን ኢሉ? La nuovissima Mazda CX-30 con tecnologia ibrida di serie. ገዛና ፍቱቲ ናይ ቀደም ናይ ጥንቲ ወኒት። ሕራይ፣ ሰላም፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ኣብ ዓለም። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈሎ እንተሎ ህዝብና ህዝቢ ኤርትራ እዩ። ስለዚ ኩሉ ግዜ ኣብ ዓለም እቲ ዝኸበረ ሰላም ካብ ኮነ ዝኸበረ ዋጋ ካብ ከፈልና ከቢርና ክንነብር ከኣ ግዴታ እዩ። ስለዚ ሎማዓንቲ ምናልባት ዕለት 20 ድሮ ናጽነት ዝቀራረበሉ ዘሎ፣ ኣነን ንስኹምን ኣብዚ ሰዓት እዚ ንስሕቐሉን ጽቡቕ ንኽደነሉን ዘለና፣ ኣብዚ ሕጂ ህሞት ግን እግርን ኢድን ንቑረጽ ነይሩ፣ ከብዲ ንበይኑ፣ ርእሲ ንበይኑ፣ ክቡር ዋጋ ዝተኸፍለ ናጽነት ክንብል ከለና፣ ቅድሚ እቲ ናጽነት ምምጽኡ ዝተኸፍለ ነፍሲ ወከፍ ኣብ ሓንጎልና ዝመጽእ ትዝታ ሓደ እቲ ዝመረረ፣ እቲ ዝኸበደ፣ እቲ ዝሓየለ ምዃኑ ነፍሲ ወከፍ ኤርትራዊ ዝዝንግዖ ኣይመስለንን። ናይ ሎሚ ምሸት ኣርእስትና እምበኣር ምስዚ ኣትእስስር ኣቢላ ናጽነት ኤሪትራና ከም ዕምባባ ብሓዊ ተፈቲንና ዝዓምበብና ኢና። ናጽነት ኤሪትራና ንብል ከለና ናጽነት ከም ዕምባባ ብሓዊ፣ ከም ዕምባባ ብሓዊ ተፈቲንና ዝዓምበብና ኢና ዝብል ኣርእስቲ ኢና ክነምሲ። ኣብዛ ኣተኲርኩም ሃይ ክትብሉኒ ትኽእሉ ኢኹም። ከምቲ ልሙድ ኣብ ኢንባክስ ንኹላህና ክባጽሓና ሕጽር ሕጽር ተበልኩሞ እውን ተመራጺ ይኸውን ማለት እዩ። ስለዚ ኩልኹም ካብ ኤ ስጋዕ ዜድ መጺኹም ዘለኹም፣ ካብ ራስ ቄሳር ክሳብ ራስ ዲሜራ ሰላም ንዓኹም ደጊመ ደጋጊመ። ሰናይ ምክትታል ግበረልና። ገለ ጣዕመ ዜማታት ከኣ ከስምዓኩም እየ። ኣብቲ ዜማ እኳ ኣየዳለኹን ስለ ዝጸናሕኩ ስራሕ ጽዒቕኒ። ሸር በልዎ እስኪ ቁሩብ ግዜ ሕጽር። ወለድና ጉዳይ ሰላም ኩልኹም ሕጂ ትኣትዉ ዘለኹም ብሓባር። ሰላም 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 ኩልኩም ሕጂ ትኣትዉ ዘለኹም ጀማዓ። ቢኒ ኩልኩም ሰላም ሕጂ ትኣትዉ ዘለኹም ጀማዓ። ሰላም ሰላም ሰላም። Spielen Sie das Schweizer Original. Super Cherry. ሕራይ ሃይ ዝበልኩም ኣለኹም ናብኡ ከስግረኩም እየ፣ ተሓዙለይ። እቲ ግዜ መታን ክንቁጥብ ቁሩብ ደንጉየ ስለ ዝኣተኹ ከዓ በዓል ሓንቲ በትሪ ዘውዲ ገብረ ኣምላኽ፣ ዘውዲ ገብረ ኣምላኽ። በዓል ሓንቲ በትሪ ከመይ ኣምሲኺ? መርሓባ፣ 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 በዓል ሓደ በትሪ ከመይ ኣምሲኻ? እግዚኣብሔር መስገን፣ መስገን፣ ኩሉ ግርም ጽቡቕ። ከመይ ኣለኻ? ደሓን ዶ ኣለኻ? ዋ፣ ከመይ ኣለኻ ኣይትበሎ፣ ገጽ እሳ ወደ ከምኣ ጥራይ ኩሉ ግዜ ብዙሕ ከምኣ ኣይትደጋግሚ። እንድሕር ገጸይ ርኢ ኣቢልካ እኹል እዩ። ባካ፣ ባካ፣ ሓቅኻ ኣለኻ። ሕራይ፣ ሕራይ። ኣይ፣ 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 ሕራይ። ሕራይ፣ መርሓባ፣ ከመይ ይስማዕ ኣሎ? ደሓን እኳ ኩሉ ግዜ ንጹር ኣይኮነን እንዲ ንገብሮ ነገር ስለ ዘየለ። እዋ፣ እሞ ሕራይ፣ ሕጽር ኣቢለ ደሓን። እንታይ እዩ? ድምፂ ስሒቱ ድዩ ዋላ፣ መቓልሕ፣ እንታይ? መቓልሕ እዩ ዝገብር እዚ ድምፅኺ፣ ግን ቀጽሊ ደሓን። መቓልሕ ይገብር። ሕራይ፣ ሕጂ ግርም፣ ንኽትሰምዑ። ግርም። ብመጀመርያ ንኹሎም ደቂ ኤረይ፣ ብሓበራ፣ ኣናብስ ምስ ዋዕሮታት እንቋዕ ንመበል 29 በዓል ናጽነትና ንምብዓል ኣብቅዓና ኢልና፣ 24 ጉንበት ነብዕላ ዘለና፣ እቲ ኣዝዩ ከቢድ ረዚን ዋጋ ህዝቢ ኤርትራ እዩ። ብተወሳኺ ከዓ ልክዕ ከምቲ ኢልካዮ ዘለኻ ንሕና፣ ብሓዊ ተቖሊና ዝዓንበብና ኢና ኢልካ ኣለኻ። ናይ ብሓቂ ከምኡ ኢና። ምኽንያቱ እቲ ፖለቲካዊ ይኹን ዋላ እቲ ብረታዊ ቃልሲ ናህና ዘሕለፍናዮ ተመክሮታት ኣብ ገድሊ ስሒሉና እዩ። ከም ህዝብን ከም ሃገርን ማለት እዩ። ነዚ ክንከውን ዘኽኣለና ከዓ ኣብዚ ሕጂ በፂሕናዮ ዘለና ደረጃ ክንበፅሕ ክኢልና ኣለና፣ ከም ህዝብን ከም ሃገርን ማለት እዩ። ህዝቢ ከቢድ ረዚን መስዋእቲ ናይ ኩሉ ዓይነታት ዝኸፈለ ኣፈላላይ ሃይማኖት፣ ብሄር፣ ብዘይ ኣፈላላይ ፆታ፣ እንኮላይ ፆታ ደቂ ኣንስትዮ ኤርትራውያን ማዕረ ደቂ ተባዕትዮ ኤርትራውያን ኮይነን ኣበርኪተን ኣገልጊለን እየን ኣብቲ ንናፅነት ንምምፃእ ዝተገብረ ቃልሲ ማለት እዩ። ሕጂ እቲ ስሕለት ናይ ህዝቢ ኤርትራ ካብ ምንታይ እዩ ተረኺቡ እንድሕር ኢልና፣ ካብቲ ንሱ ዘሕለፎ ተመክሮ፣ ውህሉል ተመክሮ ናይ ቃልሲ እዩ ኣብዚ ደረጃ ክበፅሕ ክኢሉ። ኣብ ነፍሲ ወከፍ ነሕልፎ መዓልታዊ ተምሃሮ ኢና። ህዝቢ ኤርትራ ከዓ ካብቲ መዓልታዊ ዘጋጥሞ ዝነበረ ሽግራትን ፀጋምን እንዳተማህረ፣ ንዕኡታት እንዳቐለሰ፣ በብእዋኑ ንዕኡታት እንዳማዕበለ፣ ከይተሓለለ ለይትን ቀትርን ስለ ዝሰርሐ፣ እነሀለ ሎሚ ኤርትራ ሃገርና ኣብ ሙሉእ ዓለም እታ ሓንቲ እንኮ ኣብ ማዕከናት ዜና ይኹን ዋላ ኣብ ሶሻል ሜድያ ይኹን ከይተጠቕሰት ዘይትሓልፍ ሃገር እንተልያ ኤርትራ ጥራይ እያ። ንኤርትራ ዘፀውዐ መን እዩ እንተበልና ግን ህዝቢ ኤርትራ ስለ ዝኾነ፣ ዮሃና፣ ዮሃና፣ ዮሃና ደጊመ ይብል። እንቋዕ ናብ መበል 29 ምብዓል ናጽነትና ኣብጽሓና። እንቋዕ ኣብ ሙሉእ ዓለም ክፍለጥ ከኣ ገበረና። ባዕልና ብጻዕርናን ብድኻምናን ዘምጻእናዮ ኢና እሞ፣ ነዚ ክውን ዝገበሩ ከኣ ኩሉ ግዜ ክንዝክሮም ዝግብኣና ሰማእታት ኣለውና። ሰማእታትና ብግብርና ይደበሱ። ዓወት ንሓፋሽ። ዕድል ዝሃብካኒ የቐንየለይ። በዓል ሓደ በትሪ ሓወይ። Thank you። ዕድመን ጥዕናን። ኣጆኻ ከም ቀደምካ በርትዕ። ኣሜን። ይብለካ ንዓኻ። ኣሜን። ኣነ እውን የመስግን። መደብና መደብ ደቂ ሓደ ልቢ በዓል መርሓባ። ሕራይ፣ ካልኦት እውን እንተሊኹም ዕድል ክህበኩም እኽእል እየ። እቲ ግዜ ግን ይጻብኣና ኣሎ፣ ደንጉየ ስለ ዝኣተኹ። ኦኬ። ሕራይ የለኹምን ኣብዚ። ምናልባት ሎሚ ዕለት 20 እዩ። ዕለት 23 ጥራሕ ምዝንጋዕ ከምስየና እዩ። ኣብ ዘለናዮ ማለት እዩ 23 ስጋብ ፍርቂ ለይቲ ብሓንሳብ ክነምሲ ኢና። ቅድሚኡ ዘሎ ግን ምናልባት ንታሪኽና ክገልጽ ዝኽእል ገለ ወይ ንመዘኻኸሪ ዝኸውን ክንገልጾ ዘይኮናስ ንመዘኻኸሪ ንምሕዳስ ማለት እዩ። እቲ ኣርእስትና ከምዚ ኢልናዮ ዘለና ናጽነት ኤሪትራና ከም ዕምባባ ብሓዊ ተፈቲንና ዝዓንበብና። ምናልባት እዚ ክብል ከለኹ ዕምባባ ዝፍዮሪ ጀርዲን ተስትዮ ገለመለ ከይመስለኩም እቶም ኣወዳት እምበር እተን ኣዋልድ ከኣ ኦረዲ ፈሊጥክንኦ ትኾና። ዕምባባ እዘን በዓል ኣደይ ቡን ክሰትያ ከለዋ ዝገብርኦ ዕምባባ ናይ ዕፉን ማለት እዩ፣ ንእስ ዝበለ ዕምባባ ሽሙ። እዚ ምናልባት ሕቶ ቀሪብላ ንዕምባባሲ፣ ስለምንታይ ኢኺ ከምዚ ጌርኪ ጸቢቕኪ ጻዕዲኺ ኢሎም ንዕምባባ ይሓትዋ፣ ከምዚ ብልሕ ዝበሉ ርእሲ ዘለዎም። ዕምባባ ግን እንታይ እያ መሊሳ? እዛ ዕምባባ እንታይ እያ ኢላ? ኩሉ ግዜ ኣነ መጸበቕየይ ነቲ ክጽወር ዘይከኣል ሃልሃልታ ሓዊ ጓህሪ ጸይረ ስለ ዝሓለፍኩ ወይ ሰጊረ ስለ ዝሓለፍኩ እየ ጸቢቐ ዓምቢበ ትርእዩኒ ዘለኹም ኢሉ። ምኽንያቱ እዚ ኩሉ ግዜ ኣታ ኣይትደውል እንዶ ኢና ዓላብኩም ዛቱ ኣይትደውለይ ዓለይካ ካበይ ጸኒሖም እዮም ትድውሉ? ግደፍ መን ኢኻ ደሴት ዲኻ ዋላ ማይክል ትበሃል ዘለኻ? ስነ ስርዓት ግበሩ። እንታይ ኹም ስራሕ ቆልዑ ኣብዚ ዓዲ 7 ዓመት ኣብዚ ሜድያ ኣለና። ሕጊ ናይዚ ሜድያ ኣኽብሩ ቁሩብተይ። ሕጂ ኩሉ ግዜ እቲ ንሕና እዛ ዕምባባ ከምዚ ክትብል ከላ ልክዕ ኣብ ሃልሃልታ ሓዊ እየን ዝስኽትታ በዓል ኣደይ መንከሽከሽ ገይረን ወይ ኣብ ድስቲ ገይረን ኣብ ሃልሃልታ ሓዊ ጓህሪ ተሰኽቲተ እየ ጸቢቐ በሊጸ ትብል። ሕጂ ናጽነት ኤሪትራ ኸኣ ልክዕ ከም ናይ ዕምባባ ጌርና እንተገለጽናያ በቲ ቅልል ዝበለ ወይ ከኣ በቲ ንዓና ክርድኣና ዝኽእል ኢልና ኢና ንሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ንሎሚ ምሸት ሒዝና መጺና ዘለና። ዕምባባ እንዲና ንብል ዘለና። እዛ ዕምባባ ንብል ዘለና ወይ ናጽነት ንብል። ናጽነት ኤሪትራ ነፍሲ ወከፍ ኤሪትራዊ ማለት እዩ። ናጽነት ክበሃል ከሎ ኩለን ዓለማት ናጽነተን ረኺበን፣ ናጽነታ ብክንድዚ ዓመተ ምህረት፣ ብክንድዚ ዓመተ ምህረት፣ ብክንድዚ ዓመተ ምህረት፣ ብክንድዚ ዓመተ ምህረት። እዚ ንነፍሲ ወከፍ ሃገር ናጽነት ተባሂሉ ይጽዋዕ። ናጽነት ኤሪትራ ግን ከምኡ ድዩ? ልክዕ ከም ዕምባባ እዩ። ናጽነት ኤሪትራ ከም ዕምባባ ኣብ ሓዊ ዝተሰኽተተት ወይ ኣብ ሃልሃልታ ዝተሰኽተተት ዕምባባ ነዚ ኩሉ ተጻዊራ እያ ዓምቢባ በልጺጋ። ንናጽነት ኤሪትራ ዝተኸፍለ ዋጋ፣ ኣብ ናጽነት ኤሪትራ ዝተኸፍለ ዋጋ፣ ነፍሲ ወከፍ ሰብ ምስ መን ተባኢሱ እዩ ምስ መን ናጽነት ሕርያ ገይሩ ወይ ናጽነቱ ኣምጺኡ ክንብል እንድሕር ኮይና፣ ንሕና ምስታ 110 ሚልዮን ዘለዋ ኢትዮጵያ፣ ሕጂ ምስ ኢትዮጵያ ተቓሊስናስ ንኢትዮጵያ ደምሲስናስ ናጽነት ረኺብና ዝብል ሰብ ጽብብ ዝበለ ኣተሓሳስባ ክህልዎ ይኽእል እዩ ሰብ። ንሕና ግን ምስ ኢትዮጵያ ጥራይ ኣይኮናን ተቓሊስና። ንሕና ምስ ኢትዮጵያ ኣይኮናን ተዋጊእና። ዓለም ብምልእታ ኣብቲ ግዜ እቲ ሶቭየት ሕብረት ትበሃል፣ እዘን ሶቭየት ሕብረት ዝበሃላ እተን ንዓና ብ150 ዓመት ናጽነተን ዝረኸባ ዝቐደማና፣ ኣብ ቀዳማይ ኲናት ዓለም ዘብቅዐ ናተን ግዝኣታት ምስአን ገጢሙ እዩ ህዝቢ ኤርትራ ናጽነት ኣምጺኡ። ንናጽነት ህዝቢ ኤርትራ ዝተኸፍለ ካብታ ዝደቐቐት ክሳዕ እቲ ዝዓበየ እንድሕር ኢልና እንታይ ዓይነት እዩ ዋጋ ተኸፊሉ? ዓለም ነዛ 150 ዝቐደመትና ህዝባዊ ግንባር ከ እንታይ እዩ ዓጢቑ? ወይ ህዝባዊ ሓይልታትሲ ወይ ህዝቢ ኤርትራስ እንታይ እዩ ዓጢቑ ንኹሎም ስዒርዎም? ምናልባት ዕድመ ናይ ተጋደልቲ ህዝባዊ ሓይልታት ዘይፈልጥ ሰብ የለን። ወዲ 16 ዓመት ኣብ ታንኪ ንሞት እናተቐዳደመ ይዳቱ። እሞ ኸኣ ብዓርሞሾሽ ናፓል ናይ ዓለም እናተጠብሰ። ኣነ ወዲ ከንተበይቲ ደሴት ዲኻ ትበሃል ኣታ ፍጉር? ስነ ስርዓት እንደግበራታ ብሎክ ክገብረካ እየ። ጭንቀትካ ኺድ ኣብ ገዛኻ ተዓጺኻ ርውዮ ንዓል ኣቦኽ። ሕጂ ኣብ ስምዒት ኣይትእትውና ኢኻ፣ ኣይተጻርፉና በጃኹም፣ ግደፉና። ኣብ ዘይከውን ነገር ኣይትእትውና። ሕጂ ኣነ ኣብ ስምዒት ኣለኹ። ኣብ ከምዚ ዓለም ንዓይ ስቕ ኢሉ ክርብሸኒ ዝኽእል ሰብ ኣይደልን እየ። መን ይኹን መን። ስነ ስርዓት ግበር፣ ገዛኻ ተዓጺኻ ደቅስ። ሕጂ እዚ ዋጋ እዚ፣ እዚ ዕድመ እዚ ኸ ዝኾነት ሃገር ክትክእሎ ትኽእል ዶ? ዝኾነ ዜጋ ይኽእሎ ዶ? ወዲ 16 ዓመት ታንኪ ሒዙ እንድሕር ንጥዋለት ቀጣን ገበይ ስጋለት ክሰግር እንድሕር ዝኣቱ ኮይኑ፣ ኣብ ታንኪ እንድሕር ዝሓርብ ኮይኑ፣ ወዲ 16 ዓመት ኣብዚ እንታይ ይፃወት? ሓደ እግሩ ጫምኡ ረሲዑ ዝመፅእ ኩዕሶ ክፃወት ኣምሲኡ። ሳይክሉ ረሲዕዋ እዩ ዝመፅእ። ግደፎ ሃገር መሪሑ ሃገር ኣብ ሓዊ ንመስዋእቲ ክቀዳደም። እሞ ምስ መን ኢና ንብል ዘለና? ምስ ሶቭየት ሕብረት ብዓባያ። እዛ ዓለም ንሪኣ ዘለና 150 ዓመት ቅድሜና ዝቐደመት ናጽነታ ኣብ ቀዳማይ ኲናት ዓለም ዘኽተመ ውግእ ናተን ማለት እዩ። ህዝቢ ኤርትራ ነዚ ክኸፍል ከሎ ኣብ ባዶ ኢዱ፣ ኣጽዋር የብሉ፣ ባጀት የብሉ፣ ዝኽደኖ ክዳን የብሉ፣ ዝምገቦ ምግቢ የብሉ፣ ዝለብሶ ጫማ የብሉ፣ ነታ ዝድቅሰላ ዝበልዓላ ሸሓኒ እውን የብሉን። ኣብ እምኒ እናበልዐ እዩ መፂኡ። ኣብ እምኒ እንዳሰንከተ ቅጫ እዩ ነዚ ዓርሞሸሽ ናይ ዓለም። እሞ ኸዓ እቶም ናይ ዓለም ዝተምሃሩ ሓያላት ናይ ዓለም ዝበሃሉ ኣብዚ ውፁዕ ሕብረተሰብ እዚ ንህዝቢ ኤርትራ ንምድምሳስ፣ ንሃገር ኤርትራ ንምድምሳስ ዘይከፈልዎ ዋጋ እዩ። ብኸመይ ድዮም እሞ ስዒሮሞ? ኣነ ንስኹምን ኣብዚ ፍርናሽ ደቂስና ክንሓስቦ ከለና ሂም ጂም ኣቢሉ ቆሪፆማ ናፅነት ኣምፂኦሞ እዩ ዝበሃል። ብናፅነት ኤርትራ ዝጣላዕ ሰብ እንተሪአ ኣነ ደመይ ይፈልሓኒ። ብናፅነት ኤርትራ ክቋመር ሰብ ተሪአ ደመይ ይፈልሓኒ። ንናፅነት ኤርትራ ኣብ ዋጋ ክዕዳጋ ክእትዎ ሰብ ተሪአ ኣነ ኩሉ ብምሉእ ዝደመይ ንዓይ ቃልቃል ዝብለኒ። ኣደ 10 10 ክትከፍል ከላ፣ ኣደ ሓደ ሓደ ክትከፍል ከላ ኣብ ባዶ ኢዶም እያ ንደቃ ሰዲዳቶ። ክሹፍ ከማን ኣይነበሮምን ክኸዱ ከለዉ። ንስለ ሕርየት ኤርትራ ወይ ከዓ ንናፅነት ኤርትራ ክኸይድ ከሎ ህዝቢ ኤርትራ ኣብ ውሽጡ ዝኸፍሎ ዝነበረ ዋጋ ብሰንኪ ሃገራዊ መንነቱ ኣብ ልኡላውነት መሬቱ ብታንኪ ክርገፅ ከሎ፣ ብናፓል ክቃፀል ከሎ፣ ምስ መንግስቱ ሃይለማርያም ሃይለ ስላሴ ገጢሙ ዝተዓወተ ህዝቢ ዝመስሎ ሰብ ክህሉ ይኽእል እዩ። ቀላሲ መሪሕነት ህዝባዊ ግንባር ነዚ ክቡርን ብሉፅን ዝተኸፍሎ ዋጋ፣ ክቡር ዋጋ ስለ ዝኸፈልካ ኣይኮንካ ናፅነትካ ተምፅእ። ክቡር ዋጋ ስለ ዝኸፈልካ፣ ኣእላፋት ስለ ዝኸፈልካ ኣይኮንካ ናፅነትካ ትዕቅብ። በሊሕ መራሒ ክህልወካ ኣለዎ። ከምዚ ተምሳል ሃዋርያ መሪሕነት ህዝባዊ ግንባር። ፍላስፋታት መራሕቲ ክህልዉኻ ኣለዎም። ከምዞም መራሕቲ ኣቦታትና ክሳብ ሕጂ ብህይወቶም ከለዉ መስዋእቲ ዕድመ ንእስነቶም ዝኸፍሉ። ወዲ 70 ዓመት ንቤተ ክርስቲያን ከይዱ፣ ወዲ 70 ዓመት ግን ኣብ ገድሊ ኣሎ ኣባና። ወዲ 70 ዓመት ደኺመ ኢሉ ብርኩ ስሕዝ፣ ወዲ 70 ዓመት ግን ካብ ጫፍ ናብ ጫፍ ጎዩ ኣሎ ስጋብ ሕጂ ኣባና። እዚኦም እዮም እቶም ነዚ ናፅነት እዚ ክውን ክገብሩ ንሕና ንዓለም ብምልእተን ሶቭየት ሕብረት ፋሕፋሕ ዘበልና። ንናፅነት ኤርትራ ክውን ክኸውን ዘይኮነስ ዘይሕሰብ ዝነበረ ክውን ዝገበረ። ናፅነት ኤርትራ እቲ ዝሓየለ ሓዊ ሃልሃልታ እዩ። ኣብቲ ዝሓየለ ሃልሃልታ ሓዊ ተሰኽቲቱ ዝዓንበበ እንተሎ ኸዓ መሪሕነት ህዝባዊ ግንባር ወይ እቲ ዘሎ ክሳብ ሕጂ ኣብ መትከሉ ፀኒዑ እምቢ ኣይግዛእን ዝበለ እዩ። እምቢ ኣይንብርከኽን ዝበለ እዩ። እምቢ ክብርታተይ ኣይሸይጥን ዝበለ እዩ። ብሓያላት ከዓ ኣይፀዓድን ዝበለ መሪሕነት ወይ ከዓ ታሪክ ህዝቢ ኤርትራ እዩ። ታሪክና ኣቕልል ኣቢልና ክንሪኦ የብልናን። ኣቕልል ኣቢሉ ስለ ዝረኣየ ሰብ ኣንፈቱ ትስሕት። ኣቕልል ኣቢልካ እንተሪኢኻዮ ኩሉ ነገር እንታይ ኣንፈትካ ስሕተካ እዩ። ናፅነት ከም ናፅነት ከመይ ገይሩ እዩ ናፅነት መፅዩ? ናፅነት እኮ ሱዳን ኣብ 1956 እኳ እዩ ሱዳን ረኺባ ናፅነት። ናፅነትኩም ንዑ ውሰዱ ክብሎም ከለዉ እንግሊዝ ባዕደል ፍጡር እኮ እዮም ኢሎሞ። ምሽ ተዋጊኦም፣ ዋጋ ከፊሎም፣ ዓፅሚ ከፊሎም ከምዚ ናትና ኣብ ሃልሃልታ ጓሃር ተሰፍቲቶም ኣይኮኑን። ናፅነት ናይ ሱዳን ከምዚ እዩ። ናይ ካልኦት ከዓ ልክዕ ተመሳሳሊ ከምኡ እዩ። እንድሕር ርኢናዮ ኩሉ ተመሳሳሊ ነዚ ኩሉ ግዜ። ስለዚ እዚ ናፅነት ናትና ወዲ 16 ዓመት ታንኪ ሒዙ ኣትዩ፣ ጓል 16 ዓመት ምስጢራ ከይትህብ ኣብ ማርያም ግቢ ተሰዊኣ ክበሃል ከሎ እንታይ ይበሃል እዚ? ምስጢራ ከይትህብ። ገለ ኣብነታውያን ኣዴታትና ኣለዋ ክሳብ ሕጂ ምስጢር ህዝበን ሃገረን ከሂባ ነታ ማህፀነን ከማን ውላድ ውላድ ዝበሃል ዘየንጠባላ ኣብነታዊት ኣዴና ኣብዘላ ብፀይትና ኤላ ገብሩ። ገለ ካብቲ ንምስጢር ህዝብን ሃገርን ከይትህብ ዕድመ ንእስነታ ዝኸፈለት። ክንደይ መስዋእቲ ዝኸፈላ ካብኡ ኣለዉ ወይ ዝኸፈሉ ካብኡ ኣለዉ። ደቂ ዕድመ እንተሪኢኹሞ ኣነ ንስኹም ዘለናይ ዕድመ ኣይበፅሑን። ቁንጭልጭል ዝብል ዕድመ ዝነበሮም ገና ወዲ ሰብ ኣብ ኩዕሶ ኣብ ገለ ፀወታ ከሎ ኣቦታትና እኮ ኩዕሶ ፀወታ ኣይፈልጡን እዮም። ኣቦታትና እኮ መርዓን ዳስን ዕሰሌን እኮ ይፈልጡን እዩ። ንስለዛ ሃገር እዚኣ ክብሉ፣ ንስለዚ ሓላል ህዝቢ ክብሉ መዋእል ዘይክፈል ዝኸፈለ ህዝቢ ኤርትራ እሞ ከዓ ንሓያላን ዓርሞሾሽ ሶቪየት ሕብረት ኣፍሪሱ ሃገር ዝሃነፀ፣ ናፅነት ዘምፀ፣ ሃገር ከም ሃገር ዘቆመ፣ ሃገር ከም ሃገር ባሕራ ምድራ ቀጥዕን ቅርፅን ዘተሓዘ እንተሎ እዚ ውድብ እዚ ተምሳል ሃዋርያ ክብል ከለኹ ኣነ ድፍረት ኮይኑ ይስምዓኒ። እዚ መንግስቲ እዚ ክንብል ከለና፣ እዚ መለኮታዊ ሓይሊ ክንብል ከለና ድፍረት ኮይኑ ኣይስምዓኒ። ንናፅነት ኤሪትራ ማህፀን ተኸፊልዎ፣ ፃዕዳ እግሪ ተቐጥቂጥዎ፣ ብዓብዩ ህይወት ተኸፊሉ። ምስጢር ከይትህብ ማለት እዩ። ሎሚ ምስጢር ስትረፍ፣ ሎሚ ዘዕለለካ ስኻ እንዳዘረኻያ ትኸይድ ጓል 50፣ ጓል 60 ዓመት፣ ጓል 70፣ ወዲ 70 ዓመት ኣብዚ ነዚ ምስጢር እዚ እንዳጓሓፈ ከይዳ ኣሎ። ደቂ 16፣ 17 ዓመት ግን ነዚ መሪር ዋጋ እዚ ተኸፊሉ። ኣብ ማህፀን ከለዉ እኮ ዕሸል ተሰዊኦም ኣለዉ። ካብ ማህፀን ወፂኦም በዚ ተጓሒፎም እኮ ቆልዑ ዝዓበዩ ኣለዉና እኮ። ኣብ ማህፀን ከሎ ንመስዋእቲ እኮ ጥንሰን ከይነገራ ዝተሰዋኣ እኮ ኣለዋና ኢና ኣዴታት። ከምዚ ዝገብር ህዝቢ ኣበይ እዩ? ከምዚ ዝገብር መሪሕነት ከ ኣበይ ዓለም እዩ ተራእዩ? ህዝቢ ከም ህዝቢ፣ ህዝቢ ኤርትራ ክንብል ከለና ንኢትዮጵያ ስዒሩ፣ ንሃይለ ስላሴ ስዒሩ ኢልና ኩሉ ግዜ ንዛረብ ኢና እኮ ንሕና። ኩሉ ግዜ ብሕፅር ዝበለ ብቕልል ዝበለ። እዚ ስለ ዝኾነ ከዓ ንዝበዝሑ ሰብ ኣብዚ ኣእምሮኦም ኣስሒትዎም ዘሎ ኣየናይ ናፅነት ኢልካዮ፣ ናፅነት ዘይተረኽበ፣ ስቕ ኢልካ ናፅነት ተጨውዩ፣ ሕዚ ናፅነት ዝበሃል እዚ መን እዮም ከምኡ እቶም ከምኡ ዝብሉ? ንናፅነት ኤርትራ ብኸመይ ከም ዝመፀን ብኸመይ ይዕቀብ ከም ዘሎን ስለ ዘይፈልጡ ጥራይ። እዞም ኣቕልል ኣቢሎም ዝርእይዎ ወይ ኣቕልል ኣቢለን ዝርእይኦ ማለት እዩ። ነፍሲ ወከፍ ኤርትራዊ ኣመፃፅኣ ናፅነቱ ግን ኣብ ሰነድ ልቢ ከቐምጦ ኣለዎ። ከም ዕምባባ ኣብ ሓዊ። ነፍሲ ወከፍ ኤርትራዊ ከም ዕምባባ ኣብ ሓዊ፣ ኣብ ሃልሃልታ። ነዚ ፀይሩ እዩ ህዝቢ ኤርትራ ናፅነት ኤርትራ ከልክዕ ተምሳል ከምዚ። ብሉፃን ሕሩያን ክንከፍል ከለና ንሕና ምስዚ ዝረኣናዮ ገዳይ እንዳበለ ዝኸይድ መንግስቱ ሃይለማርያም ወይ ሃይለ ስላሴ እንዳጠንቆለ ዝኸይድ ኣይኮናን ተቓሊስና። ኩሉ ግዜ ነዞም ኣብ ጎረቤትና ዘለዉ ደማሙ ወይ ነዞም ኣኽላባት ናይ ዓድዋ ንብሎም ነዚ ታሪኽ እዚ ዘይምፍላጦም እዮም ካልኣይ ግዜ ንሳቶም ንህዝቦም ኣብ ስዕረት ኣትዮሞ ዘለዉ። ካልኣይ ግዜ ኣብ ዘይፈልጥዎ ጸሊም ዓዘቕቲ ዳኣተዉ። እሞ ኸዓ ዘይተቐየሩ ኣርካናት ገድሊ ንሶም ከለዉሲ ንህዝቢ ኤርትራ ክገዝእ እየ ኢልካ ምሕሳብ፣ ንህዝቢ ኤርትራ ከንበርክኸ ኢልካ ምሕሳብ፣ ንህዝቢ ኤርትራ ክብትን እየ ኢልካ ምሕሳብ፣ ካብቲ ቁጽሮም ዝበዝሕ ሜድያታት ናይ ሓሶት ምዝርጋሕ፣ ህዝቦም ብድኽነት እናጨነወ ከሎ ነዚ ሓያል ህዝቢ እዚ ምስ መን ተቓሊሱ ንመን ስዒሩ እዩ ነዚ ወርቃዊ ናጽነት እዚ ንሪኦ ዘለና ኢዮቤል 29 ኣምፂኡ ዘሎ? መን እዩ እዚ? መን? እቲ ንሞት ሃልሃልታ፣ ንሞት ንጓህሪ፣ ኣነ ክስዋእ እስኻ ጽናሕ፣ ኣነ ክጠሚ ንስኻ ተዓንገል፣ ኣነ ክጸምእ ንስኻ ርወ። ዕሸል ዕድሚኡ ዋጋ እቲ ዝኸበደ ኣብ ዓለም ሙሉእ መወዳድርቲ ዘይብሉ ከም ዳሕራይ ትምለስ ንመስዋእቲ ዝተቐዳደመ እንተሎ ታሪክ ኤርትራ እዩ። እዚ ኸዓ ካብቲ ውሕሉል ምቕሉል ዝኾነ ህዝባዊ ሓይልታት ዝፈልፈለ ወይ ዝተወልደ ህዝባዊ ግንባር እዩ። ክንደይ መንግስታት ርኢና ስራሕ ሽፍትነት፣ ክንደይ ከዓ ስራሕ ሸፋቱ ከዓ ንርኢ ኣለና እኮ። ብሩንዲ ሁቲ ጉቲ ተባሂሎም ክንደይ እዮም ከፊሎም? 1 ሚልዮን ዶ 8 ሚልዮን ተኸፊሎም ዶ? ስለ ዝኸፈሉ ናጽነት ኣይረኸቡን። ሰብ ስለ ዝኸፈልካ ናጽነት ኣይመጽእን። ሰብ ከፊልካ ነቲ ናጽነት ክውን ክገብር ግን ክውን ዝኾነ ርእሱ ዝተኸፍሎ በሊሕ ቅርጹ መሪሕነት ህዝባዊ ግንባር ወይ ከዓ ህዝባዊ ሓይልታት ዝነበረ እቲ ግዜ እቲ ሕጂ ከዓ እዚ ንሪኦ ዘለና ብህይወቱ ከሎ መስዋእቲ ዝኸፍል ዘሎ። ናጽነትና ንሕና ኩሉ ግዜ ምስቲ ዋሕድና፣ ምስቲ ወላ ሓንቲ ትሕዝቶ ዘይብልና፣ ኣብ ባዶ ኢድካ ዓርሞሾስ ጸላእቲ ናይ ዓለም ስዒርካ፣ ኣንበርኪካ፣ ቁጽርና 3 ሚልዮን ንብል፣ ክንደይ ሚልዮን እዮም ኣብዚ ሰውራ እዚ ተሳቲፎም? ህዝቢ ዓለም ክንደይ እዩ? ሓያላት ናይ ዓለም እንድሕር ሪኢኹሞም፣ ናይ ኤርትራ ኢሉ ዝተሰርሐ እኮ እዩ። ኣጽዋር ናይ ራሻ እኮ ንኤርትራ ኢሉ ተሰሪሑ። ኣጽዋር ራሻ ተጻዒኑ ንኢትዮጵያ ክኣቱ ከሎ እኮ ንህዝቢ ኤርትራ ንሃገረ ኤርትራ ንምቅጻል እኮ። ዓሳ ንምጽናት ባሕሪ ክተንጽፍ ኣለካ። ኤርትራ ንምቁጽጻር ህዝቢ ኤርትራ ክተጽንት ኣለካ። ጭርሖ ሶቪየት ሕብረት እኮ እዩ። ጭርሖ ምዕራባውያን እኮ እዩ። ምዕራባውያን ስጋብ ሕጂ ድገደፋና መስለኩም? እና ኣነ ንስኹም ሓደ ካብኦም ኢና ተሰዲድና ዘለና። ሃገር ክንሃንጽ ሓዊ ሓዊ ድጨኑ ዕድመ ከለና ኣብ እንጀራ ቁርባንን ስግዳን ተጎንቢሕና ንልምን ዘለና። እሱ ከይኣክል ከዓ ምንሽካ ኣንፃር ሃገር መሪፅካ፣ እሱ ከይኣክል ከዓ ምንሽካ ደይትፈልጦ ትርጉም ናፅነት፣ ናፅነት የለን ኣብ ኤርትራ ኢልካ ምዝራብ። እዚ ባዶሽ ዝኾነ ኣተሓሳስባ ናትና ናይ ዝወለዶ እዚ ኩሉ ክዕረ ዘለዎ እቶም ተጋጉዩ ማለት እዩ። ህዝቢ ኤርትራ፣ ታሪክ ህዝቢ ኤርትራ ተቐዲሑ ዘይውዳእ፣ ተቐዲሑ ዘይውዳእ ታሪክ እኮ። ታሪክ ኤርትራ ብእዝንኻ ሰሚዕካዮ እኮ ንኽትኣምኖ ደፀግመካ እኮ። እስኪ ንስኻ ጥራሕ ኣነ መስዋእቲ ክሓልፍ ኢለ ትቀዳደም ኣለና። ኢድካ ዝቕርጠመልካ ኣሎ ኣብዚ ዘመንና ንሪኦም ዘለና ዓለማ። ሓደ ኣሜሪካዊ ሲ ንመስዋእቲ ከምኡ ኢሉ ይቀዳደም፣ ሓደ ረሻዊ ከምኡ ኢሉ ንመስዋእቲ ይቀዳደም። ሓሶት ተራእዩ ይፈልጥን እዩ ኣብ ዓለም። ኣብ ዓለም ሙሉእ ዘይተመዝገበ ታሪክ ኣብ ኤርትራ ኣሎ። ብእዝነይ ሰሚዐዮ ኤርትራዊ ከሎ ክኣምኖ ደይክእል። እንታይ እዩ እዚ ነገር እዚ ትብል? ሰብ እኮ ተመሪዑ እኮ ናበይ ድዩ ድኸይድ? ዕሰል እየ ክብል እኮ እዩ ድኸይድ። ናብ ንእዲ ሕፅኖት እኮ እዩ ድኸይድ። ሰብ እኮ ምሸት ንሲኔማ እዩ ድኸይድ፣ ምስ ተፈቃሪቱ፣ ምስታ ድፈትዋ፣ ምስ ድፈትዎ። ኣብ ኤርትራ ግን ከምኡ እኮ ኣይኮነን ዘሎ። ጥንሲ ሒዛ እኮ እያ ንኩናት ትቀዳደም። መርዓዊ ኮይኑ እኮ መርዓቱ ገዲፉ እኮ ኣብ ኩናት ትቀዳደም። እሞ ንሓዋሩ ዘይትምለስ ህይወት፣ ዘይትትካእ ህይወት እኸፍል ከም ዘሎ ዝፈልጥ ንቑሕ ሕብረተሰብ። እሞ ከዓ ምስ ምስሉይነቶም እንተሪኦምዎም ኣብቲ ግዜ እቲ ዝግበር ዝነበረ፣ ኣብ 80ታት፣ ኣብ 90ታት ዝግበር ዝነበረ፣ ንስኹም ውሑዳት ኢኹም፣ ንሶም 80 ሚልዮን እዮም፣ እንታይ ገደሰኩም ህዝብኩም ተጥፍኡ፣ ንስኻትኩም ጥራይ ንዓሰብ ቆሪፅኩም ዘይትብዎም፣ ንስኻትኩም ንዓሰብ ንባፅዕ ቆሪፅኩም ዘይትብዎም፣ እንታይ ዘይትግድሸኩም ሰላም ዘይትገብሩ፣ ምስ ምስሉይነት ናይ ምዕራባውያን ናይ 150 ዓመት ዝቐደማና ናፅነተን ዝረኸባ እዘን ንሪአን ዘለና ሓያላት ዝበሃላ ንዓለም ዘዝርኣ ዘሎ። ምስዚአን ገጢሙ ዝተዓወተ ውድብ እኮ እዩ ዘለና። ምስዚ ገጢሙ ዝተዓወተ ናፅነት ዘምፀ ህዝቢ እኮ እዩ ዘለና። ንሕና ውሑዳት ዝመስሎ ሰብ ብቁፅርና ኣሎ። ዋሕድና ግን ጥምረት ኣለዎ። ዋሕድና ግን ሓድነት ኣለዎ። ዋሕድና ግን ፅንዓት ኣለዎ። ከምዚ ዕምባባ ኣብ ሓዊ፣ ኣብ ሃልሃልታ ማለት ወይ ኣብ ጓህሪ። ዋሕድና ግን ሓይሊ ኣሎ። ሓይሉ ኣብ ፍቕሪ እዩ። ሓይሉ ኣብ ፅንዓት እዩ። ናፅነት ኤርትራ ክንብል ከለና ከምዚ ኣብ ዕምባባ ኣብ ሓዊ ሃልሃልታ ከምኡ ዋጋ ተኸፊልዎ እዩ። ህዝቢ ኤርትራ ከምኡ ከፊሉሉ እዩ። ፈኽፈኽ ኢሉ፣ ዓፅሙ ተጨፍሊቑ፣ ስግኡ ነዲዱ ተባታቲኹ። እሞ ንመስዋእቲ እናተቐዳደመ፣ እሞ ኮነሬላት፣ ኣዘዝቲ፣ ሰብ ካርታ፣ ሰብ ነፈርቲ፣ ጀነራላት ሶቭየት ሕብረት ነዚኦም ዝሰዓረ እኮ እዩ ዘለና ህዝቢ ኤርትራ። ቻበሎ ንዓወሽ በሎ ሓንቲ ካላሽን ተኣኽሎ ዳ ኣድግን። ስርዓት ሃይለ ስላሴ ናይ እዱግ ዝኾነ ኣካይዳ እኮ እዩ ዝኸይድ ነይሩ። ወታደራቱ ግን ኣብ ራሻ ተዓሊሞም ይኸዱ። ወታደራቱ ግን ኣብ ሜክሲኮ ከይዶም ተዓሊሞም ይኸዱ። ወታደራቱ ኣብ ኣሜሪካ ከይዶም ተዓሊሞም ይኸዱ። ወታደራቱ ኣብ እስራኤል ተዓሊሞም ይኸዱ። ምስቶም ሓያላት ዝበሃሉ ኢንተርናሽናል ወታደራት ብሰማይ ክወርዱ ከለዉ እንታይ ገይሮም? ናፓል ክኩዑ ከለዉ እንታይ መከላኸሊ ገይሮም? እዘን ሕጂ ዓለማ ዘይረኽብኦ ዘለዋ ማስኬራ ተባሂሉ እንታይ ገይሩ ማስኬራ ክገብሩ ግንባር ሰሪሑ? በሊሕ ዝበልሐ እቲ ጅግና ካብቲ ዝተብዐ ኣብ ሓዊ ተሰኽቲቱ ዝዓምበበ ናጽነት ህዝቢ ኤሪትራ፣ ዝኾነ ሰብ በዚ ክዋራዘ ከሎ፣ ዝኾነ ሰብ በዚ ስእሊ ሕንቅል ሕንቅሊተይ ክዛረብ ከሎ፣ ምህሙን ኣተሓሳስባ ዘለዎ ድኹም ሕብረተሰብ ጥራይ። ነዚ ሕብረተሰብ እዚ ዘይፈልጥ ህዝቢ ኣብ ዓለም ስጋዕ ሕጂ ኣሎ። ኮለል ከይበልና እዞም ጎረቤትና ዝረኣናዮም፣ ነዚ ስዒሩ ዓርሞሾሽ ናጽነት ክውን ዝገበረ፣ ሰንደቕ ዕላምኡ ኣብ ውድብ ሕቡራት ሃገራት ዘንበልበለ ብቕልጽሙ እዚ ብድሕረይ ዘሎ ሕብረተሰብ እዩ። እሞ ኣደ ሓደ ሓደ እናኸፈለት፣ ኣደ ክልተ ከዓ ክልቲኦም ኣደ 10 10ኦም እናኸፈለት፣ ጥንስቲ ብኲናት እንዳኣተወ፣ መርዓዊ ኲናት እንዳኣተወ ንመስዋእቲ እናተቐዳደመ። እዚ እዩ እቲ ናጽነት ኤሪትራ ዝበሃል። ናጽነትና ብኸምኡ ከም ዝመጸ ስለ ንፈልጥ ግን ኩልና እንታይ ክንገብር ኣለና? ናጽነት ሓንሳእ መጺኡ ኢሉ ሰብ እኮ ድስዕስዕ ኣሎ። ሓንሳእ መብራህቲ በሪሁ ብኡ ጌርካ ትኣምነሉ ዲኻ? ግብ እኮ ኣሎ እዩ። ናጽነትና ግብ ከይብል ግን ሕጂ እውን ዕድመ መዋእሎም ዝኸፍሉ ኣቦታት ኣለዉ። ዕድመ መዋእለን ዝኸፍላ ኣዴታት ኣለዋ። እዞም ኣርካናት ገድሊ ሎሚ ንርኢናዮም ዘለና ዕድመ ዝወሃብ እንተዝኸውን ነፍሲ ወከፍ ኤርትራዊ ምሃቦም ካባይ ጀሚሩ። ኣነ ዕድመይ ብምሉኡ ምሃብኮም ነዞም ኣብዚ ዘሎ ፍላስፋ ነዞም መራሕትና። ክሳብ ሕጂ ኣብ ቃልሲ ዘሎ፣ ክሳብ ሕጂ ጽቡቕ እናፈለጡ ጽቡቕ ዘይክደኑ፣ ጽቡቕ መግቢ እናፈለጡ ጽቡቕ ዘይበልዑ፣ ጽቡቕ ዘይሰትዩ፣ ክሳብ ሕጂ መስዋእቲ ንሃገርን ህዝብን ኤርትራ ዝኸፍሉ ዘሎ። ኣየናይ ጀነራል፣ ኣየናይ ኮነሬል፣ ኣየናይ ፕረዚደንት ኢኹም ዝሓለፈሉ ኣብ ኤርትራ ርኢኹም? ንመን ኮን ክፈል ኣሎ እዚ ዋጋ እዚ ዝፈልጥ ሰብ ኣሎ? ምስ ዓለም እንተዝማሻረኹ ሪኦም እንታይ ምገበሩ? ዱባይ ስዑዲ ቀይሮም ንርእሲኦም ኣብ ደለ ምነበሩ፣ ንኤርትራ ከዓ ጓሕጒሖም ምሸጥዋ። ከምዞም ንሪኦም ዘለና ኣብዚ ከባቢና ማለት እዩ። እዚአን ኮን ዘለዋ ዓለማ። ነዚ ከይክፈል ግን ኣይንብርከኽን። ክብረይን ክብርታት ህዝበይን ታሪኸይን ታሪኽ ህዝበይን ኣሕሊፍና ኣይንህብን ዝብል መሪሕነት ኣለና። እዚ መሪሕነት እዚ ብቐሊል ዝሪኦ ሰብ እንተሎ ሓንጎሉ ክፍትሽ ኣሎ። እዚ ናጽነት እዚ ብቐሊል ዝመስሎ ሰብ እንተሎ ሓንጎሉ ክፍትሽ ኣሎ። ነፍሲ ወከፍ ኤሪትራዊ ኣብ ኤሪትራ ዝተኸፍለ ክብሪ ዋጋ ክፈልጦ ኣለዎ። ኣብ ኤሪትራ ክኽፈል ከሎ ክንደይ ኣለዉ እዮም ነዛ ሃገር እዚኣ ኣቦኦምን ኣዲኦምን ከፊሎም ዘኽቲሞም ዘለዉ? ክንደይ ኣለዉ ስጋብ ሕጂ ህይወቶም ከለዉ መስዋእቲ ዝኸፍሉ ዘለዉ? ሰማይ ዝሃገርኩም ኣነ መንግስቲ ዝኣክል ኮይነ፣ ድሌተይ ክገብር ዝኽእል ኮይነ፣ ድሌተይ ክሰርቕ፣ ድሌተይ ክገብር ዝኽእል፣ ክሰርቕ ዝረኣየ ኣብ ኤሪትራ ኣሎ? እንተሰሪቑ ከዓ ኣብ እስር ቤት እንድሕር ኣትዩ ንምንታይ እዚ መንግስቲ እዚ ኣሲርዎም ትብሉ? ዋና ዘይብላ ሃገር ክትከውን ትደልዩ? ነዚ ዋጋ እዚ ስለ ዝተኸፍለ እዩ መሪሕነት ህዝባዊ ግንባር ኮምፓሱ ደየጥፍእ ስጋዕ ሕጂ። ነዚ ዝዝክር ውድብ እኳ እዩ ዘለና። ነዚ እንተዘይዘኪርና ከዓ ክንነብር ኣይንኽእልን ኢና። ነፍሲ ወከፍ ኤርትራ ከዓ ነዚ ውርሻ እዚ ክወርሶ ይደሊ። ታራ ኹን፣ ሓላፊ ኹን፣ ዓለም ኹን፣ ቀሺ ኹን፣ ነዚ ውርሻ እዚ ንመዋእልና ንሕና ከማን ነዛ ሃገር እዚኣ ክትህሉ እንድሕር ኮይና ዋጋ ክንከፍል ይደልን። ዋጋ ጽንዓት፣ ዋጋ ሓድነት፣ ዋጋ ልእላውነት ረሃጽካን ገንዘብካን ጉልበትካን ህይወትካን ከይከፈልካ ኣይዕቀብን። ንሕና ህዝቢ ኤሪትራ ዓለም ውሕዳት ዝመስሎ ሰብ ኣሎ። ዕሙቕ ዕሙቕ ኣቢልና ክንድዚ ሚልዮን ስደተኛ ወፂኦም ኣብ ኣውስትራልያ፣ ክንድዚ ሚልዮን ኣለዉ ኣብ ስዑዲ፣ ክንድዚ ሚልዮን ኣለዉ ከዓ ኣብ ኢታሊ ዝብለና ሰብ ክህሉ ይኽእል። ሓደ ዋላ እንተዘይተርፍ ኤሪትራዊ ካብቶም ነዚ ሃገር እዚኣ ኢሉ ዝተወልደ፣ ሓንቲ እንተትተርፍ ካብቶም ነዚ ሃገር እዚኣ ኢላ ዝተወልደ፣ ፍላስፋ ወዲ ኤፍሬም ዝበሎ ኣብ ሻድሻይ ወራርሲ ከም ዝቑሕም ደብሉና እዩ ዝመስሎም ነይሩ። ኩሎም ሃዲሞም ከይዶም እቶም ዝኸዱ ኣውቲስታታት። ሓቆም እዮም። ኣብቲ ዝሓየለ፣ ኣብቲ ዝጸንከረ ኩነታት እወ፣ እቶም ዝሓየሉን እቶም ዝጸንከሩን እዮም ዝወፅዎ ወይ ከዓ ዝስዕብዎ እዩ። ኩሎም እቶም ዝኸዱ ክንቅየሞም የብልናን እዩ። ሓዝዎ፣ ኣዋህልሉ። ጥራሕስ እንታይ ክገብሩ የብሎም? ኣብ ካናዳን ኣሜሪካን ኣትዮም እተን ዝሃብዎን እኽሊ በሊዖም ጥራይ ይደቅሱ እዩ። መመኽኔታ ፖለቲካ ኣብዚ ስብሓት ከምዚ ተዝገብር፣ ኢሳያስ ከምቲ ዝገብር፣ ጀነራል ከምዚ ትገብር፣ ኮነሬል ከምዚ ትገብር ክብል የብሉ። ኣብ ከምኡ ወሪድና ኣለና ዶ? ፍላስፋታት ዝበልዎ ኣቦታትና ራእይዎ። ኣብ መሬት ደርቢኻዮ ወዲቑ ዘይስበር ቃል እዩ። ዘይስበር ታሪኽ እዩ። ሃገር ሓዊ ቃልቃል እንዳበለት ሃዲምካ መፂኻ፣ ሃገር እንዳተበልዐት ከም ራውያ ገዲፍካያ መፂኻ፣ ሓላይ ሃገር ኮንካ ኣብዚ ሕጂ መመኽኔታ ክትጥቀም። ሓላይ ኮንካ ክትጥቀም። ኣነ ፋይናንስ ነይረ፣ ኣነ ከምዚ ኣጉዲለላ፣ ኣነ ከምዚ ጉዲለሉ፣ ኣነ ከምዚ ገይረሉ፣ ከምዚ ክገብረለይ ነይርዎ፣ ከምዚ ክገብረለይ ነይርዎ። ኖ። ክትገብር እንተኾንካ ኣብቲ ጽንኩር ኩነታት ግበረሉ። ከም ሽምዓ ክትመከላ ተኾንካ ኣብቲ ሃገር መኸኽ፣ ሽዕኡ ተዛረብ። መመኽኔታ ኣይትጠቐም። መመኽኔታ ተጠቒሞም እዞም ኣብዚ ዘለዉ ገለ ብኣምባሳደራት ዝምሰሉ፣ ገለ ብሚኒስትርታት ዝምሰሉ፣ ገለ ብጀነራላት ዝምሰሉ ፍንፉናት ናይ ህዝቢ ኤርትራ፣ ታሪኽ ህዝቢ ኤርትራ ክብልሉ ለይትን ቀትርን ዝጽዕሩ፣ ነዚ ታሪኽ እዚ ዘይፈልጡ፣ ነዚ ታሪኽ እዚ ዝተኸፍለ ዋጋ ዘይዝክር ኣእምሮ ስለ ዘለዎም መኻን ኣእምሮ። መኻን ኣእምሮኻ ኩሉ ግዜ ከምዚ ትገብር። ንሕሉፉ ኣይዝክርን። ዝተኸፍሎ ዋጋ ኣይዝክርን። ኣብቲ ዝጸንከረን ዝሓየለን ኩነታት ነብሱ ከድሕን ወፂኡ ሕጂ መመኽኔታ ጥቀም። ኣነ ኣምባሳደር እየ፣ ኣነ ዶክተር እየ፣ ኣነ ኢንጂነር እየ፣ ኣነ ጀነራል እየ ድብል መመኽነይታ ጥቀም ማለት። ሰውራ ኤርትራ፣ መንግስቲ ኤርትራ ናይቶም ዝሓየሉ እዩ። ከምዚ ኣብ ዕምባባ ኣብ ሓዊ ተጠጢቖም ዝዓምበቡ፣ እዚ እዩ ሰውራ ኤርትራ። ካብዚ ወፂኻ መመኽነይታ ፖለቲካ ከይትጥቀም ዝሃቡኻ እኽሊ በሊዕኻ ደቅስ ኢሉ ወዲ ኤፍሬም ፍላስፋ። ደቅስ። ኩለኹም እቶም ከምኡ ትገብሩ ዘለኹም ከዓ መመኽነይታ ኣይትጠቐሙ፣ ደቅሱ ገገዛኹም። ንሕና እቶም ዝተረፍና፣ እቶም ኣንፈትና ዘይሰሓትና ከዓ ዕጥቅና መመሊሱ ክጸንዕ ኣለዎ። ኣብዚ ጽንኩር ኩነታት እንታይ ተገይሩ እንድሕር ኢልና፣ ምናልባት ንሕና ኩሉ ግዜ ንምእማኑ ዘጸግም ታሪኽ ናጽነት ዝተኸፍሎ ኤርትራ፣ ንምእማኑ ዘጸግም ከዓ ናጽነት ኤርትራ ንምዕቃብ ዋጋ ክፈለሉ። 10 ዓመት ብኢድናን ብእግርናን ተኣሲርና፣ ብገዛእ ልኡላውነትና መሬትና ተኣጊድና፣ ብገዛእ ልኡላውነትና መሬት ባሕርና ተኣጊድና፣ ብገዛእ ክልል ኣየርና ተኣጊድና፣ ካብን ናብን ከይንኸይድ 10 ዓመት እግርናን ኢድናን ክንኩርሞ ከለና፣ እዚ ኣንጻር ህዝቢ ኤርትራ ዝተበገሰ፣ ንህዝቢ ኤርትራ ንምድኻም፣ እዚ ከይኣክል ፕሮፓጋንዳ፣ እዚ ከይኣክል ሁማን ትራፊክን፣ እዚ ከይኣክል ዕሱባት ደቂ ሃገር ጌርካ፣ እዚ ከይኣክል ታሪኽ ህዝቢ ኤርትራ ከምዚ ንብሎ ዘለና ቁንጭል ኣቢልካ ደይጠቅም ስእልካ ምጻእ ኣቢልካ ምቕራብ፣ ነዚ ደይምፍላጥ። ነዚ ታሪኽ እዚ ዘይፈልጥ ኤርትራዊ ኣሎ ይብልን እያ። ዋላ እታ ዝሓመቐት ኣደ ዝወለደቶ። ነዚ ታሪኽ እዚ ሸይጠ ኣብ ወያነ ጋቢ ተኸዲነ ክቕበል እየ ዝብል ሰብ ተሎ ከዓ ደንቆሮ ሰብ ጥራይ። ነዚ ታሪኽ እዚ ሸይጠ ታሪኽ ናይ ወያነ ክኣምን እየ ዝብል ተኾይኑ፣ ወይ ነዚ መንነት እዚ ክቡር ዋጋ ዝተኸፍሎ ራሕሪሐ ካልእ መንነት ገዚአ ተኢሉ፣ ጎንደር ኮይዱ፣ ጎጃም ኮይዱ ጋቢ ክኽደን መሰል ኣሎ። ኣብዚ ክቡራን ብሉፃን ዝተኸፍሎ ዋጋ ናጽነትና ግን ሰብ ከጣቕዕ ዘየድሊ ነገር ክዛረብ ግን ኣይነፍቅድን። ናጽነትና ንምእማኑ ዝተጸግም፣ ንምእማኑ ዘሸግር፣ ብእዝንኻ ሰሚዕኻዮ ክትኣምን ዘይትኽእል፣ ብዓይንኻ ርኢኻዮ ክትኣምን ዘይትኽእል፣ እቲ ዝመረረ ዝመረረ፣ እቲ ዝኸበደ ዝኸበደ፣ ኣብ ሃልሃልታ ጓህሪ ተጠቢሱ ዝመጸ ናጽነት እዩ። እዚ ናጽነት እዚ ኸዓ ኤርትራውያን ኩልና ደደለናዮ። ምናልባት ኣብዚ ዝሓለፈ መኸተ ኮቪድ ህዝቢ ኤርትራ ዝረኣዮ ኣዝዩ ድንኣት እዩ፣ ኣዝዩ ድሕብን እዩ። ሓበንካ እዚ እዩ። እዚ ኸዓ እቲ ትርጉም ናጽነት ዝበሃል። ንናጽነት ዝተኸፍለ እንተሎ ንልኡላውነት፣ ሓልዮት ህዝብን ሃገርን ክህልወና ኣለዎ። ወፂና ተሰዲድና ኩሉ ሃምና ቀልብና ሃገረይ ክብል ኣለዎ ሰብ። ሃመይ ቀልበይ ህዝበይ ክብል ኣለዎ ሰብ። ሃመይ ቀልበይ ታሪኸይ ክብል ኣለዎ። ታሪኽና ኣብ ህዝባዊ ግንባር እዩ ዝምርኮስ። ዝኾነ ኤርትራዊ ክትፈልጦ ዘለካ። ኣብ ኤርትራ ታሪኽ ኣሎ፣ ታሪኽ ራእሲ ወልደ ሚካኤል፣ ታሪኽ ባህታ ሓጎስ ከይተንብቡ። ታሪኽ እዚ ታሪኽ ናይ ውልቂ ዝነበረ ታሪኽ እዩ። ናይ ህዝቢ ኤርትራ ናይ ሓባር ታሪኽ ግን ታሪኽና ኣብ ህዝባዊ ግንባር እዩ ዝምርኮስ። ናጽነትና ካብ ህዝባዊ ግንባር እዩ ዝምርኮስ። ህላዌና፣ ሩሕና፣ ትንፋስና ህዝባዊ ግንባር እዩ ንዓና። እዛ ባንዴራ እዚኣ ደም ተኻዒዩ ጥራይ ኣይኮነትን መጺኡ። ሃገር እናሰርሐ እዩ መጺኡ። ኣራእስ እናሰርሐ እዩ መጺኡ። ኣውራጃ እናቐበረ፣ ሃይማኖት እንዳቐበረ፣ ዓሌትን እንዳ እንዳቐበረ፣ ነዚ ኣብዚ ድሕረይ ትሪእዎ ዘለኹም ህዝቢ ኣብ ሓደ ቁራዕ እናብሰለ እዩ መጺኡ እዚ ናጽነት እዚ። ናጽነት እዚ ኸዓ ናጽነት ህዝባዊ ግንባር፣ ናይዚ ሕጂ ዘሎ ህዝባዊ ግንባር ዲሞክራስን ፍትሕን። ስለዚ ትንፋስና ሩሕና ኣብ ምንታይ እዩ ዝምርኮስ ታሪኽና እንተልኩም፣ ኣብ ታሪኽ ህዝባዊ ግንባር እዩ ዝምርኮስ። ካልእ ታሪኽ ክሰርሕ እየ ክብል ዝኽእል ሰብ ተሎ ሓሳዊ ጥራይ፣ ሎቕማጽ ጥራይ፣ መዳናገሪ ጥራይ፣ ታሪኽ ዘይፈልጥ ሰብ ጥራይ። ልዕሊ ህዝባዊ ግንባር ታሪኽ ክሰርሕ ዝኽእል ኣብ ዓለም የለን፣ ተራእዩ እውን ኣይፈልጥን። ብሕጂ እውን ትወልዶ የለን። ኤርትራዊት እንተወሊዳ ነዚ ታሪኽ እዚ እንዳዓቀበ ክኸይድ ጥራሕ እዩ ዘለዎ። ካብዚ ንላዕሊ ታሪኽ ክሰርሕ እየ ትብል ኤርትራዊት ኣደ ኣይትወልድን እያ። ግደፍዎ ተን ካልኦት። ካልኦት ዓለም ግደፍወን፣ ምሳና ክወዳደር ዝኽእል የለን። ብዕሩቕ ዝባኑ፣ ብጥሙይ ዝባኑ 21 ክፍለ ዘመን ንመስዋእቲ ድቀዳደም ኤርትራዊት ኣደ ጥራይ እያ ትወልድ። ናጽነት ኤርትራ ክውን እንድሕር ኮይኑ ንናጽነት ኤርትራ ንምዕቃብ ከኣ እዩ ዋጋ እዚ ዝኽፈል ዘሎ። ነዚ ዋጋ ክንከፍለሉ ከኣ መሰልናን ግቡእናን ሓላፍነትናን እዩ። ምኽንያቱ እዚ ታሪኽ እዚ ንዓና ንኤርትራውያን ንምሉእ መዋእልና በዚ ተሰሪቱ ዘሎ ስረት እንዳነደቕና ክንከይድ እምበር ነዚ ኣፍሪሰ ካልእ ክሰርሕ እየ ድብል ዘሎ ኣብ ጎጃምን ጎንደርን ከይድካ ጋቢ ክትደሊ ኣለካ። እቲ ተደሊኻ ቆሪብካ ሰጊድካ ምስ ትግራወይትኻ ወይ ምስ ኣምሓረይትኻ ብኡ ሸረር ኢልካ ክትጠፍእ ኣለካ። ልዕሊ እዚ ታሪኽ እዚ ታሪኽ ዝሰርሕ ኤርትራዊት ኣደ ኣይትወልድን እያ። ነዚ ታሪኽ እዚ ንምዕቃብ ግን ነፍሲ ወከፍ ኤርትራዊ ሓላፍነት ኣለዎ። ኣብ ግንባር ቡሬ ዘሎ ብጀካ ብራሾ ማይ ማይ ሰትዩ ኣይሓድርን እዩ፣ መግቢ የለን። እቲ ፍቕሩ ግን ድሕር ርኢኹሞ ኣብዚ ሰዓት እዚ ነቲ ናቱ ጾሙ እናሓደረስ ነቲ ህዝቢ ቆልዓ ሰበይቲ ጠምዩ ዝሓድር ዘሎ ኸኣ እንደገና ወፈያ ይህብዎ ኣለዉ። ነተን ዝበልዕወን ዘይተጣሕና እኽሊ ድየን ዘይተጣሕና ስሚንቶ ድየን እባ ፊኖ ድየን? እዚ እቲ ሰውራ ዝበሃል፣ እዚ እቲ ታሪኽ ዝበሃል፣ እቲ ውሕሉል ሃብታም ዝኾነ ታሪኽና እዚ። ልዕሊ እዚ ታሪኽ ናይ ኣቦታትና ኸኣ ታሪኽ ክትሰርሕ ትኽእል ኣብ ዓለም ኣደ ኣይትወልድን። ተራእዩ ኣይፈልጥን እዩ ልዕሊ እዚ ታሪኽ ናትና። ምስ ዋሕድና ንምእማኑ ዘጸግም ታሪኽ ሰሪሕና፣ ንምእማኑ ዘጸግም ንዓለም ስዒርና፣ ዓለም ብምልእታ 150 ዓመት ዝቐደመትና በጽዋራቶም፣ ብጀነራላቶም፣ ብኹሉ ፍልጠቶም ኣብ ዓለም እንታይ ጌርናዮም? ቁልቁል ኣፎም ደፊእና፣ ሓሞቶም ኣፍሲስና፣ ኣብራኾም ሰቢርና ኢና ኣብ ኤሪትራ ኣስጊድናዮም። ናጽነት ኤሪትራ ዝኾነ መራሒ ናይ ዓለም ኣብዚ ዘንጊ ናይ ሓቂ ክተንበልብል ከላ፣ ከምዚ ኣቦና ወልደኣብ ወልደማርያም ዝበሎ፣ ናጽነት ኤሪትራ እዩ ብቋንቋ ዓረብ ወይ ብቋንቋ ትግርኛ ናጽነት ተባሂሉ እንተተጸዊዑ፣ ካብኡ ንላዕሊ ብቋንቋ ትግርኛ ወይ ብቋንቋ እንግሊዝ፣ ብቋንቋ ጣልያን ሌበሪታ ወለካ ሬፈረንደም ተባሂሉ ንምጽውዑ ዘድልዮ ነገር ኣይኮነን። እዚ ዘየድልዮ ነገር ስለ ዝኾነ፣ ኩሉ ግዜ እንታይ እዩ እንድሕር ኢልና፣ እዚ ቋንቋ ናትና ናጽነትና እንተተባሂሉ ወይ ሕርየትና እንተተባሂሉ እኹል። ነዛ ዘንጊ እዚኣ ዝጠንከፈ ግን ወይሉ። እዚ እዩ ክኸውን ዘለዎ ጭርሖና። ወይሉ። ኣብዚ ታሪኽ እዚ ዝተሰረተ ኸኣ እዩ ወይሉ ድብል። ሕጂ ቆምሽጢ ኣምጺኻ፣ ሕብሪ ናይ ኤርትራ ለኺኻ፣ ሕጂ ካልእ ባንዴራ ክተክል እየ፣ ሕጂ ካልእ ናጽነት ከምጽእ እየ፣ ሕጂ ካልእ ታሪኽ ክሰርሕ እየ፣ እዚ ነታ ዓባይካ ወይ ነዴኻ ኬድካ በላ ጎጃም ጎንደር። ነፍሲ ወከፍ ኤሪትራዊ ታሪኹ ታሪኽ ኣቦታትና ኣብ ህዝባዊ ግንባር ምርኮስ፣ ልዕሊ ህዝባዊ ግንባር ታሪኽ ህዝቢ ኤርትራ ኣሎ እንድሕር ዝብል ኮይኑ፣ ካልእ ከይዱ ከምልኽ ይኽእል እዩ። ሃይማኖት ተኾይኑ ናይ ውልቂ እዩ። ናይ ሓባር ግን ንሕና ትንፋስና፣ ሩሕና፣ ታሪኽና ወርቃዊ ደም ዝተኸፍሎ ኣብ ህዝባዊ ግንባር እዩ ዝትኮር። ልዕሊ ህዝባዊ ግንባር ታሪኽ ክሰርሕ ዝኽእል ኣብ ዓለም ብእዝነይ ሰሚዐ ይፈልጥ፣ ብዓይነይ ሪኤ ይፈልጥ፣ ኣንቢበ እውን መጽሓፍ ረኺበ ይፈልጥ። ክሳብ ሕጂ ግን ኣነ መጽሓፍቲ ናይ ኤሪትራ ኣንቢበ ክኣምን ዘይከኣል፣ እሞ ብዓይነይ እንዳረኣኽዎ ኸኣ ክኣምን ዝግባኣኒ፣ ንምእማኑ ዘጸግመካ ብዓይንኻ ርኢኻ ብእዝንኻ ሰሚዕካ ግን ካብ ዓለም እቲ ዝበለጸ ታሪኽ ኣብ ኤሪትራ ዘሎ ታሪኽ እዩ። ሓፋሽ ውድባትና ዝገብርዎ ዝነበሩ ምስጢር ዓዶም ከይህቡ፣ ምስጢር ዓደን ከይህባ ከም ዝዓንተወይ ዝበልኩኹም፣ ገለ ካብቲ ናይ ኣብ ሰምበል ዝግበር ዝነበረ ምቕጥቃጥ ማህፀን ናይ ደቂ ኣንስትዮ፣ ጻዕዳ እግሪ ደቂ ተባዕትዮ ምቕጥቃጥ ንኸይወልዱ፣ ክሳብ ሕጂ ብዘይውላድ ዝተረፋ ሰብ ታሪኽ ኣለዋና፣ በዓል ኤላ ገብሩ። ምስጢር ዓደን ከይህባ እዩ። እዚ እዩ ዝገብር ህዝቢ ኤርትራ። ህዝቢ ስለ ዝበዝሐ ኣይኮነን። 80 ሚልዮን ኣሎ ኢትዮጵያ። እንታይ ገይርና? 110 ሚልዮን እንታይ ይገብረልና እዚ ንዓና? ሓይልኻ ኣብ ምንታይ እንድሕር ኢልና፣ ኣብዚ ናይ ህዝቢ ኤርትራ እዩ ዝምርኮስ። ሓይሊ ኣብ ህዝቢ ምብዛሕ ኣይኮነን። ሓይሊ ኣብ ጽንዓት፣ ሓይሊ ኣብ ሓድነት፣ ሓይሊ ኣብ ውዳበ እዩ። ሓይሊ ኣብ ሓያል ስነ ኣእምሮኣዊ ኣቃውማ። ኣብዚ ጥራይ እዩ ዝድረኽ። እዚ ኸኣ ንዓና ኣብ ጸሊም ቁራዕ ገይሩ ዘብሰለና እንተሎ ኣቦና ህዝባዊ ግንባር። ኣቦና ህዝባዊ ግንባር ንዲሞክራስን ፍትሕን፣ ኣዴና ህዝባዊ ግንባር ንዲሞክራስን ፍትሕን፣ ናይ ሓባር ኣቦን ኣደን እንተለና፣ ኣብ ታሪኽና ክንሰግድ፣ ኣብ ታሪኽና ክንኣምን፣ እዚ ኣብ ቁራዕ እናብሰለ ንኣውራጃን ንሃይማኖትን ንዓሌትን ዝመጸ መሪሕነት ህዝባዊ ግንባር እዩ ዝበሃል። እቲ ዝገርመኩም ኣቦታትና ክሳብ ሕጂ ምስጢር ዓዶም ከይሕልፉ፣ ክሳብ ሕጂ ክብርታት ዓዶም ሕሊፎም ከይህቡ፣ ንዓለም ምሉእ በዚ ሚልዮን ዶላር እናተጸፍዐት፣ በዚ ካልእ ክመጸካ፣ ካልእ ኣልማዝ፣ ካልእ ወርቂ እንዳመጸ፣ ከምቲ ዝሰማዕኩሞ ክቡር ፕረዚደንትና፣ ክብረይ፣ ታሪኸይ ንሎቕመጽመጽን ወሽለኽለኽን ሕሊፈ ይህብን እየ ክብል ከሎ፣ ኩሉ ህዝቢ ኤሪትራ፣ ብፍላይ ከኣ መሪሕነት ህዝባዊ ግንባር፣ ነዚ ዝኽፈል ዘሎ ዋጋ እዚ ሕጂ እውን ኣብ ግምት ክነእትዎ ኣለና። ናጽነት ኤርትራ 29 ምስዕሳዕ ጥራይ ኣይኮነን። እንታይ ይኽፈሉ ኣሎ ሕጂ? ኩልና ከምዚ ዝገበርናዮ ኸኣ ነፍሲ ወከፍ ንሕና ታሪኽና ወይ ናጽነትና ከም ዕምባባ ኣብ ሃልሃልታ ወይ ኣብ ጓህሪ ሓዊ ተፈቲንና ዝዓንበብና ምዃንና ምፍላጥ ኣዝዩ ኣገዳሲ እዩ። ስለዚ ኩሉ ሰብ ክጋገ ክእል እዩ። ብፍላይ ኣብዚ ሰዓት እዚ ዋጋ ዕዳጋ ዝኣቱ ሰብ ኤርትራዊ ክህሉ የብሉ። ሃገረ ኤርትራ ንዘይፈልጠካ እንዳማትካ ከድካ ክትምድር ትኽእል ኢኻ። ኣብ ሳሎን እንዳማትካ ኮንካ ክትግዕር ትኽእል ኢኻ። ብዛዕባ ህዝባዊ ግንባር ክወራዘ ዝኽእል ሰብ ከምዚ ጎዲልዎም፣ ከምዚ እንተዝገብሩ፣ ከምዚ እንተዝገብሩ ትኽክልኩም ኣብታ ኢንተርቪው ናይ ፍላስፋ ወዲ ኤፍሬም ኪዱ። ሰውራ ኤርትራ ናይቶም ዝሓየሉ እዩ። ኣብቲ ዝጸንከረን ዝሓየለን እቲ ዝሓየለን ዝጸንከረን ሰብ እዩ ዝበጽሖ ኢሉ። እቶም ዝደኸሙ ኸዓ ዓቕሚ የብሎምን። ኣብ ካናዳን ኣሜሪካን ከድካ ግን እወ ስርናይካ ጥሒንካ ብላዕ፣ መመኽኔታ ፖለቲካ ኣይትጠቐም። ሕጂ እውን እቶም መመኽኔታ ፖለቲካ ትጥቀሙ ዘለኹም ኣፍኩምን ኢድኩምን እግርኹምን ሓዝሉ ነዚ ህዝብን ነዚ ሃገር። እዚ ሃገር እዚ ዘይክፈል ዋጋ ከፊሉ ናጽነቱ ዘምጸ፣ ዘይክፈል ዋጋ እናኸፈለ ኸዓ ልኡላውነቱ ዝዓቀበ ዝዕቅብ ዘሎ ሞሳ እምበር ሕጂ ለቑመጽመጽ ኣየድልዮን። ክብሪ እምበር ሕጂ ብዕለግለግለግ ኣየድልዮን። ኣዴታትና ክሳብ ሕጂ ዝባነን ቆልዓ ዘይሓዘላሉ፣ ማህፀነን ቆልዓ ዘየንጠባሉ ኣለዋና። ንስለ እዚ ሃገር እዝን ንስለ ነዚ ናጽነት እዝን ክውን ምዃን እሶም ከኣ እቶም ዘለዉ ኣቦታትና ህዝባዊ ግንባር እዩ። ኩሉ ማሕላይ ስጋ እዛ ሃገር ክብል ኣለዎ። ኩሉ መዝሙሩ ኸዓ ኤሪትራ ኤሪትራ ኢሉ ክዝምር ኣለዎ። ልዕሊ እዚ ታሪኽ እዚ ኣብ ዓለም ተራእዩ ዘይፈልጥ ዝተሰርሐ ታሪኽ፣ ነዚ ታሪኽ እዚ ብናይ ወያነ መጎጎ ጌርካ፣ መታወንያ ጌርካ፣ ታዊንካስ ካልእ ክትመስል ትደሊ። ኣነ ብፍላይ እቶም መንግስቲ ኤርትራ ከምዚ ዶ ናጽነት ኤርትራ ተጨውዩ ዶ ትብሉ፣ ከም በዓል ዝሎቕማጽ ዓንደብርሃን፣ ከምዚ በዓል ሰራቒ ዳፍላ፣ ከምዚ ስቕ ኢሎም ሎቕመጽመጽ ክብሉ በዓል መስፍን ሓጎስ ዝዛረብዎ፣ እዚ ንዓይ እንታይ ገብሮ መስለኩም? ከምዚ ኣብ ፈርኖ ዘሎ ሓወይ ደመይ የፍልሓኒ። ከምዛ ስብሓት ወዲ ኤፍሬም ዝበለኩም፣ ኤፍሬም ወዲ ኤፍሬም ዝበለኩም፣ ተን ዝሃቡኹም ቁሩብ ቁራቦ እኽልኹም ኣጥሒንኩም ብልዑ። ኣብዚ ታሪኽ እዚ ሎቕመጥመጥ ምባል ግን ነፍሲ ወከፍ ኤርትራዊ ክሓተኩም ምዃኑ ክትፈልጡ ኣለኩም። ምሽ ሕጂ ዋላ ደቅኹም ደቂ ደቅኹም ሕተቱሉ እዮም። ብሎቕመጥመጥ ዝመጸ ናጽነት የለን። ንናጽነትና ኸዓ ብሎቕመጥመጥ ዋጋ ዕዳጋ ክኣትወሉ ዝደሊ ነፍሲ ወከፍ ኤርትራዊ ኣየፍቅድን እዩ እሞ ንኹሉ ህዝቢ ኤርትራ እንቋዕ ናብዚ መበል 29 ዓመት ብሉጻን ሕሩያን ዝተኸፍለሉ ናጽነት ኣብቅዓና። ብሉጻን ሕሩያን ዝተኸፍለሉ ናጽነትና ኸዓ ብብሉጻን ሕሩያን እናተኸፍሎ ይዕቀብ ከም ዘሎ ኸዓ ዘይምዝንጋዕ። እዚኣ ሓዝዋ ኩላኹም። እዚ ናጽነት እዚ ክመጽእ ከሎ እናሰሓቅካ ኣይኮነን ዝዕቀብ ዘሎ። ብሉጻን ሕሩያን እውን ክኽፈልሉ ኣለዎ ስጋዕ። ነዚ ዘይትፈልጥ ኣንዲ ማለሊት ማሕበር ለማኖ ትግራይ ከኣ መሊሳ ኣብ ኤርትራ ካልእ ታሪኽ የለን ዶ ካልእ ናጽነት የለን ዶ ኢላ ካልእ ክትደሊ ብዕሱባት ወዲ ዕሱባት ትዛረብ። ገና ዋጋ ከፈሎ ኣሎ። ኣራእስ ህዝባዊ ግንባር ከኣ እንድሕር ሪኢኹመን ኣብዚ ኮፍ ኢለን ከለዋ እየን ንዓለም ዘፍርሳ። እዚኦም እዮም ኣቦታትና። በዚኦም ሲ ኩሉ ሰብ ኤርትራዊ ሲ ኣብ ኣፍ ልቡ ጻባ ክሰቲ ኣለዎ። በዞም ኣቦታት እዚኦም፣ በዘን ኣዴታት እዚኦም ሰንከልከል እንተበለ ኣእጋሮም ከም እራብ ካብ ጎቦ ናብ ጎቦ ዝነጥር ዝነበረ ኣብራኽ ዳቪስታ እንተሓተተ ዓይኖም ካብ ንስሪ ንላዕሊ ኣማዕድዩ ሰማይ ንደላ ነፋሪት ዝምንጥል ዝነበረ እዩ። ሎሚ ኣሪጎም እንታይ ኮይኖም ከም ዘይገበሩ፣ ስልጣን ዘይረከቡ፣ እባ ከም ዘይገበሩ፣ እባ ከም ዘይገበሩ ኣብ ልዕሊ ህዝባዊ ግንባር ካልእ መመኽነይታ ክጥቀም ዝደለየ ዘረባ ጥራይ። ምርኩስ ሒዙ ክዕርፍ ዝደሊ ሰብ እምበር ከርተት ክብል ዝደሊ ሰብ የለን። ከምዚ ፍላስፋ ወዲ ኤፍሬም ዝበሎ ግን ሓደ ወለዶ ሓደ ግዜ ጥራሕ ታሪኽ ዝሰርሕ እዩ። ንሕና ታሪኽ ሰሪሕና ወዲና ኢና። ድሕሪ ናጽነት ኮፍ ክንብል ግባኣና እዩ። ነቲ ዝሰራሕናዮ ታሪኽ ክብትኑ ዝመጹ ግን ከይፈተና ካልኣይ ግዜ ታሪኽ ክንሰርሕ ኢና እዩ። ከይፈተዉ እዮም ታሪኽ ዝሰርሑ ዘለዉ ኣቦታትና። ክዕርፍሉ ዝግብኦም፣ ኣማኸርቲ ኮይኖም ክነብሩሉ ዝግብኦም፣ ከምዚ ዝረኣኹሞም ባድልኦም ከረባቶም ገይሮም ሸነን ክብሉ ዝግብኦም ዳግማይ ታሪኽ ዝሰርሑ ዘለዉ ኣቦታትና እዮም። ነፍሲ ወከፍ ኤርትራዊ እዚ ኣብዚ ልቡ ከቐምጦም ኣለዎ። እዚኦም ሰነድ ናትና እዮም። እዚኦም ታሪኽ ናትና እዮም። እዚኦም እንተዘይህልዉ እንታይ ምኾነ ህዝቢ ኤርትራ? ብግራጅማጅ ብቀናጅማጅ ኣኺልዎ፣ መፍቶ ናይ እንግሊዝ፣ መፍቶ ናይ ጣልያን፣ መፍቶ ናይዞም ማሕበር ለማኖ ትግራይ ወይ ከዓ እታ ናይዞም ሃይለማርያም ሃይለ ደሳለ ዶ ገለ መለ ከምኡ ምኾነ። ዘይቅለሱ፣ ዘይሰዓሩ፣ ሓያል ስነ ኣእምሮኣዊ ኣቋውማ ዘለዎም ኣቦታትናን ኣዴታትናን ግን ክብርን ሞሳን ይግብኦም እዩ እሞ በዛ ኣጋጣሚ ብህይወቶም ከለዉ መስዋእቲ ዝኸፍሉ ዘለዉ ኣቦታትናን ኣዴታትናን ከዓ እንቋዕ ናብዚ ኣብቅዓኩም። ናብዚ መበል 29 ዓመት ድርብ ናጽነት ንበሎ። ድርብ እዩ እዚ። ድርብ እዩ። ንዓለም ሙሉእ ብቆጠባ ፋምፋም ኣቢሉ ንህዝባ ኩሉ ብዘይ ቀባሪ ኣብ ፈርኖ ዝድርብየሉ ዘሎ ህዝቢ ዓለም ካብ ኣፍሪቃ እታ ዝሓየለት እንኮ ኤርትራዊት ሃገር እዩ። ኮሮና ብእግሩ ኣብ ኤርትራ ኣይኣተወን። ብልሒ ህዝባዊ ግንባር ኣንብብዎ ኣብዚ እንድሕር ርእሲ ኣለኒ። ኮሮና ገና ኣብ ኣየር ከሎ እዩ ተመንጢሉ። ዕድል ኣይገበረን። ቀደሙ ኣእጋሩ ክሕፅር ነይርዎ። ኮሮና ገዛ ገዛ ከይድካ እምበር ኮሮና ኣብ ሕክምና ዕሕዕ እንዳበለ ዝኸደ ሰብ የለን። ዝደወለ ናብ ሕክምና የለን። ኣነ ተታሒዘ ምስ መን ተራኺበ ስድራ ቤላ እታ ስድራ ኩላ ትእከብ። ኣብዚ እቲ ብልሒ ህዝባዊ ግንባር ካበይ መፂኡ እቲ መሳርሒ? ካብ ጀርመን፣ ካብ ፈረንሳ፣ ካብ ቻይና፣ ካብ ገለ መዓስ ብኸመይ? እዚ ጥራሕ መልስዎ። ኣብ መፂኡ ካበይ መፂኡ ብዘየገድስ ከመይ ገይሩ እዩ እዚ መሳርሒ እዚ ህዝባዊ ግንባር ሒዝዎ? ብልሒ እዩ እዚ እቲ ህዝባዊ ግንባር ዝበሃል። መለኮታዊ ወይ መንፈሳዊ ንብሎ እዚ ኸ ነዚ ኣብ ርእስኻ ጌርካ ትኸይድ መንግስቲ፣ ነዚ ሓላል ዝኾነ መንግስቲ፣ ነዚ ብደሞዝ ዘይጋደል ህይወቱ ዘይከፍል መንግስቲ ኩላህና ዕድመ ክወሃብ ተዝኾንስ ኩላህና ምሃብናዮ። ካባይ ጀሚርኩም ፍርቂ ዕድመ ይምሃብኩም ኣነ። ንዓይ ክጥዕመኒ እየ ግን ደንጊፀ ኣይኮንኩን። እዛ ሃገር እዚኣ ተኸቢራን ተሓፊራን ክትነብር ተኾይና እዚኦም ክህልዉ ኣለዎም። ታሪኽ ናይዚኦም ንምውራስ ግን ነብሲ ወከፍ ኤርትራዊ ሓላፍነት ኣለና። ኩላህና ታሪኽ ናይዚኦም ምዕቃብ ሕጂ ከለዉ ኢና ንጥቀመሎም። ሸብዳዕዳዕ እንዳልካ ኣይኮነን ሕጂ። ስለዚ ዝኾነ ሰብ እዚ ናጽነት እዚ ድርብ ናጽነት እዩ። ኮቪድ ዝጠፍኣሉ፣ ጸላኢ ተጓሕጉሒ ዝጠፍኣሉ፣ ማሕበር ለማኖ ትግራይ ከዓ ካብ ሱራ ተመሓያሽ ተጓሓፈትሉ። ድርብ ናጽነት እዩ። ማሕበር ለማኖ ትግራይ ካብ ሱሮም ተማሕዮም ካብ ኣዲስ ኣበባ ዝተጓሓፍሉ ዓመት እዩ። ካብ ሱሮም ፋሕፋሕ ኢሎም ዝጠፍኡሉ ዓመት እዩ። እፎይ ኢላ ኤርትራዊት ኣደ ዝድቀሰትሉ ዓመት ክበሃል ይከኣል እዩ። በቲ ኮቪድ፣ በቲ ከዓ ኮቪድ ወያነ ጠፈእትሉ። ሰራሕቲ ከዓ ኣቦታትና እዮም። ክብርን ሞሳን ይግብኦም። ንሓካይምና፣ ነቶም ኣብቲ ግንባር ዘለዉ ወታደራትና፣ ነቶም ኣብቲ ውሽጢ መንግስቲ ዘለዉ ዘመሓድሩ ኣቦታትና ክብርን ሞሳን ይግብኦም እዩ እሞ ክብርን ሞሳን ንዖም ይግባእ። ዕድመን ጥዕናን ከዓ መሊሱ ይወስኸሎም ፈጣሪ ንዓና ክጥዕመና። ስለዚ ናይ ሎሚ ምሸት መደብና ቀዳማይ ክፋል እዩ። ካብዚ ዝበልፅ ኣርእስቲ ኣይኮናን ንገብር። ነዛ ናጽነትና፣ ናጽነት ኤርትራና ከም ዕምባባ ትብል ግን ስጋብ 23 ድሮ ማለት እዩ። ብኸምኡ ኢና ንኸይድ። እንቋዕ ሓጎሰና፣ እንቋዕ ናብዚ ወርሓት እዚ ኣብቅዓና። ስለዚ ኣብ ደደለናዮ ሰላምን ፍቕርን ክኾነልና እናተመነኹ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ጽን ኢልኩም ዝሰማዕኹምኒ ከዓ ክብርን ምስጋናን ንዓኹም ይግባእ እሞ ኣዝየ ይፈትወኩም፣ ኣዝየ ከዓ የፍቅረኩም። ንዓይ ክሕሸኒ ኢለ እንድየ እሞ ብሃገራዊ መዝሙር እየ ክፋነወኩም። ሃገራዊ መዝሙርና ግን እንታይ እዩ እንድሕር ኢልና ሕላገት ኣለዎ። እቲ ሕላገቱ ከዓ እንታይ እዩ? ዘይሃስስ ሕላገት ከዓ ንምንታይ ዝጠቕመና እንድሕር ኢልና ኤሪትራ እዚ ሓበን ውፅዓት እያ። ሓበን ውፅዓት እያ። ኣብ ዓለም ከዓ ምስክር እያ ሓቂ ከም ትዕወት። ነዚ ኩልና ኣብ ልብና ጌርና ንዘለኣለም እንታይ ክንገብር ኣለና? ክንዕቅቦ ኣለና። ታራ መዝሙር ከይመስለኩም፣ ዘይንድይቦ ጎቦ ዘይንጎልጎል ሩባ ዶ ገለ መለ ከይመስለኩም። እዚ ፍልይ ዝበለ ሃገራዊ መዝሙር እዩ። ክብርን ሞገስን ነቶም ጀጋኑ ሰማእታትና ይኹን። ሰማእታትና ስንኩላትና መናእስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ። ዓወተ እግሪ ርሒብ ገቢል ኤሪትሪያ።